سلام كبرات حوات كما ياللهم كلهم أكل خرنعة عالم كونكم مدبيت كاتاتولو زلهم حوهم سيموني رحس حدش عامت السلام عامت صانت كون لنا نداتمنخو لما عن تخاني حنتي أقداسي زخونت فيديو حيزلكم متزلوه لما عنتي بزعبا ملكتات ترافيك كل حقتات ترافيك كابتي زي حتى حسابتي زل على مالتي توم مسرتاوي النجارات أقدستي وما بترافيك زوال كون كنفولت زلنا بمولهم بسألي ملكة عند جلسكو أقرب لكم الله تا فيديو قرب نوحي لأمالتي نتنقل لهم ملكتات أبحنتي فيديو قليلة تخوهم تا فيديو قرب نوح اكتب لكم يا مالتي يا جن قداس تمرت سلازخونه بصمونا صني لكم كتكاتاتلوا خلات ريواتا فيديو من مالتي بزترفه رحس حدش عامت ندابولكو بقدتا نبزا فيديو خبلكم let us go استري وزلهم مللي مالتي ان كاب حد هاجر ناب كال هاجر انت خيدكا بزي تفلطو مالي زخاني ناي ولقاوي تزور انت هاليخا ملامد مالتي ببرايفت زخواني ناتكا حدا وكيل جيركا ولقا تزور انت خنكا عبد دحريت ناي ماكينها زي تلطفو مالتي ناي ولق مزوري مالتي زي يمزريخاني يبلوي مالتي إذا قاي حبر نري أزلنا هذه أب ترافيك سكولان مستيوم حقاوي منقستاوي أنت كالات ترافيك سكولان أو خير كهزور كلها أنا خمس قايح أوفنينغ شورز بل بدي حريت ماكينة اللي طفلها مالتي استري وزلهم قاني ناي بوليس ترافيك ملكتاتي مالتي كل جزء ناي بوليس ترافيك أب حق ترافيك قدام نتالو مالتي زخونة ليتشي ناي ترافيك ليتشي بالا شيخ الكالئ مالئ بوليس انتهاليبقو بتخكل نت ليتشي زي كون كاتري بوليس أزازك أخات كبر مالي زون كلهم ملكتات ريوهم زلهم أبزي دوبل بقيميتين بدهرتين زلها بلالو أبزي دوبل نقص تي ترافيك زر زلو تراي يبل مالتي زو كل ملكتات نناتو استيالو مالتي ريو زلهم كل جزء هم يملكت الله تي بوليس كن ريال لنا زخاني ترافيك مبرهاتي كلا درجة خاي سرع عمليتي كلا درجة إيزي ناي ترافيك مبرهاتي إذا بلع الزلاق أيح زيا بيتشا زيا قتاليا أيح عند خوينا هول جزء أين الساقرينا دو نبل زيا بيتشا عند خوينا نتنقى مالتي صنح علاقة قياس لزخونات ناب قتاليا مالتي قتاليا مسكونت تقريبنا تصنحنا دايركت نقصل مالتي እዚኦም ከአትሪኦም ዘለኹም ሳልሳይ ደረጃ እዮም ዝስርዑ አጠንቀቕቲ ይበሃሉ ስሉስ ኩርናዓዊ ቅርፂ ኣለዎም ሕጂ በብሓደ ክንሪኦም ኢና ማለት እዚኦም በዚ ክንጅምር ኣብዚ ላዕሊ ትሪእዎ ዘለኹም መደረጋሕ ይመፅኣካ ኣሎ ብፀጋም ብላዕሊ ማለት እዩ ኣብዚ ከዓኒ ብየማን ብላዕሊ መደረጋሕ መፅኣካ ኣሎ ብላ ኣሎ ኣብዚ መገዲ ኣጋር ኣሎ ተጠንቀቕ ብላ ኣሎ ኣብዚ መገዲ ኣጋር ኣለው ቋልዑ ገለ መለ ዘለዎም ተጠንቀቕ ኣብዚ ከዓ ቤት ትምህርቲ ተምሃሮ ገለ ኣለዎ ተጠንቀቕ ኣብ ሳይክል ዝዝውሩ ስለ ዘለዉ ቅድሚኻ ተጠንቀቕ ኣብዚ ከዓኒ ከምዚ ናይ በረድ ዓይነት ሸተት ዝብሉ ስለ ዘለዉ ተጠንቀቕ ብላ ኣሎ እዚ ከዓኒ ፈረስ ዘጋልቡ ስለ ዘለዉ ተጠንቀቕ ብላ ኣሎ ኣብዚ ታሕቲ እንስሳታት ኣለዎ ብላ ኣሎ እዚ እንስሳታት ኣብዚ እንስሳታት ኩሎም በብዓይነቶም እንስሳታት እዞም ትሪእዎም ዘለኹም ማለት እዩ ጤለበዱ ዓጋዜን ገለመለ እዚኦም ኩሎም እንስሳታት ኣለዉ ከባቢኻ ተጠንቀቕ ማለት እዩ ኣብዚ ከዓኒ ናይ ፅርግያ ሰራሕተኛታት ኣለዉ ተጠንቀቕ ብላ ኣሎ እዚ ኣብዚ ከዓኒ እቲ ናይ ሰራሕተኛታት ኣብቂዕ ኣሎ ብላ ኣሎ እዚ እዚኣ ኸን ከምዛ ዝበልኩም ናይ ትራፊክ መብራህቲ እያ ማለት እዩ እዛ ላዕለይቲ ትቐይሕ ብጫ ቀጠልያ ማለት እዩ ቀይሕ እንተኮይና ደው ክንብል ኣለና ብጫ እንተኮይና ንዳሎ ቀጠልያ ከዓ ንሰግር ማለት እዩ
أبزي ناي أير ملكتالو أير بتحتي زبرة سلزلوات حيتن زبرة تتنقى قبلالو إذا خاني دايركشن ناي نفاس بين كم بزل حبرالو زمالتيو أبزهاهمو بيمانن بسقامن مالتيو إذا خلتيو إذا خاني تحلاليخا تحالفو صرقيا ألو بزي صبب زبالة مالتيو تتنقى قبلالو إذا خاني بينتو ألكا تتنقى بينتو بلالو مالتيو أبز خاني نهلكم إذا ماكينة بز تشافا الهجي تي صرقيا خمزي زبال عينت حماق صرقيا سلوزولو بزي كي تصدف تتنقى قبلالو بزي أبز خنكيد إذا خاطري وزلهم كمزي طواي صرقيا نتصقام زتوى صرقيا لو تتنقى أبز خاني كومني يمان زتوى صرقيا حنقوال صرقيا لو تتنقى قبلالو أبز خاني كومو زيغزاغ عينت حماق صرقيا قديمو نابزي نصقام زعصف كابو نابز زعصف على بلالو أبز خاني كومو نيمان زعصف قديمو بدحرو نصقام زعصف بلالزي أبز خان لكم قلقلت አሎ ተጠንቀቅ ብላለሁ أبز خاني عقبت አሎ ብላለሁ مالتي إذا خاني صبيب صرقيا ስለዘለን خلتيكم كحلف زي كل تحلاليهم حلفوا ብላለሁ بزي أحجي أنا بزي أنت مسيه بزخ مس انتريه بزخ ادميت ابزيا ابزا صباب كياتكو بزخ ادميت دوله يصبي وي نس خاني ريحق انت تصنيح خاني يصبي نوت حلالي خد خدو مالتي زي زخالك هم عينتيو استمساسالي هم اذا خاني زتريو زلهم زي كمزي بطويع كاز خفت مالتي حجي اب باركينج غا تقبر كلا خازي እቲ ፓርኪንግ ካርድ ኻእቲኻ ወይ ገንዘብ ዝኽፈሎ ገለ ይኸውን ይኽፈት ሓፍ ይብል እዚ ማለት እዩ ወይ ይዕጾ ናይ ከምኡ እዚ ኣብዚ ከዓኒ ሩባ ወይ ባሕሪ ስለ ዘሎ ብጥቓኻ ተጠንቀቕ ብል ኣሎ እዚ ትሪእዎ ዘለኹም እዚ ከዓኒ ከምዚ ሕማቕ ፅርግያ ኣሎ ክልተ ጎባጥ ማለት እዩ ሓርጎፅቆፅ ከይብለካ እዚ ተጠንቀቕ ብል ኣሎ ኣብዚ ከዓኒ ሓንቲ ሓርጎፅቆፅ ከምኡ ማለት እዩ ሓባጥ ቦታ مزحل نهر مالتي زي أبز خالك أخم مزخاني ربع قرنا عينت كمزي ستاي كوينو ناي مزحل يخاط تقوملو زنتهليو قسيلك أخذ سقرو أبز خان لكم ناي شتحتح مالتي زي لك أخمزي زخون أنا برديو قال إحما شتحتح زبل نقص لزلوف نتكقنس مالتي زي أبز خان لكم زي كمزي زنت أرصر إمان سلزلو ፍጥነትካ ኣትሕቶ ነቲዮም ብፅዖትካ ኣንጢርካ በትፀፀር ከይትጎድኦም ይብል ኣሎ ኣብዛ ክንወርድ ዝትሪእዎ ዘለኹም ከዓኒ እዚኣ ፅርግያ ናብዚ ንፀጋም እንተኮይና ኣነ ቀዳምነት ኣለኒ ማለት እዩ ግፍሕ ዝበለ ፅርግያ ትሪእዎ ኣለኹም በዚ ንኣሽቱ ፅርግያ በዝን ዝኣትዉ ከዓ ቀዳምነት ይህቡኒ ኩሉ ግዜ ማለት እዩ ደው ይብሉ ኣነ ይሓልፍ ከምኡ ማለት እዚ ከዓኒ ትክክል ከምዚ ገፊሕ እንተኮይኑ እዚ ናተይ ምልክት በዚ نصقان كعصف انتخوين كل غزي انا قدامنت على انتم بتن اشتو صرغياتات زموصو كل غزي قدامنت يهون مالتي اذا ان هميو اذا همي تريو زلهم اذا هم عينتيو بتاني اشتو صرغياز مس كل غزي صبين اذا هميو ابزخ اني نهلكم ناي جورا زي سيركل كبي الله مالتي اذا اني اقيم مخلو تطنقق مالتيو ابزخ ان تريو زلهم قسيلن زوارا مكاين كم تراكتر تسحب تجلس لزلوا تتنقق بلا لبزي ابز خاني بكاروسا فرس سحابو سلازلو تتنقق بلا ابز خاني كمزي صوتو قال ملستيات هلو تتنقق بلا ابز خاني انسساتات هلو تتنقق بلا እዚ خاني زينا برد زشرتاتا ناي برد موتور زلوون اللوا تتنقق بلالو ابز تحت خان لكم زي صعق مكاين سلازلو بكين مخا تتنقق بلالو زي ناي بابور خمزي زعصن زخفت ناي بابور ما يقدلو بزي تتنقق بلالو ابز خاني ناي بابور ولا حنتي معصو زي بلو كفوت سلازلو بكين مخا تتنقق بلالو እዚ خاني مقد بابور اب كتما معصو زي بلو ناي كتما بابورين مالتي زين كفوتالو تتنقق بلالو حنجي زخاني زي زخونه زي تصبخايو
ሓደገኛ ነገር ክፀንሓካ ስለ ዝኽእል ተጠንቀቕ ብላሉ ኣብዚ ከዓ ንስትሪእዎ ዘለኹም እዚ ናብ መገዲ ባቡር ክትቀርብ ከለኻ ትረኽቦ ማለት እዛ ቀዳመይቲ 3 ትብል ዘላ ርሒቕካ ከለኻ ትረኽባ እንዳቀረብካ ትመፅእ ከለኻ ክልተ ትረክብ ብድሕሪኡ እዚኣ ሓንቲ ትረኽባ ብድሕሪኡ እቲ ኣብ መገዲ ባቡር ትረኽባ ብቐጥታ ማለት እዚ ከምኡ እዩ እዚ ከዓኒ ካብ ሓደ ክሳብ ክልተ መገዲ ባቡር በዚ ዝመሓላለፍ ስለ ዘሎ እዚ ተጠንቀቕ ብላሎ ኣብዚ ከዓኒ እዚ ንስኩም ማለት እዩ እዚ ከዓኒ ዝበዝሐ ካብ ክልተ ንላዕሊ ብዙሕ መገዲ ባቡር ዝራኸብ ስለ ዘሎ ተጠንቀቕ ብላሎ እዚ ከዓኒ ከምኡ ማለት እዩ ኣብዚ ከዓ ክመፃኩም ኣብዚ ከምዚ ብፀጋም የማን ዝመፃካ መስቀላዊ ፅርግያ ኣሎ ተጠንቀቕ ብላሎ ብጎድናኻ ዝኣቱ ማለት እዩ እዚ ኣብዚኣ ከዓኒ እትሪእዋ ኣለኹም እዚኣ ትኽ ዝበለት እዚኣ ገፋሕ እንተኮይና ኣነ በዛ ገፋሕ ይኸይድ እንተሃልየ በዚ ተኸይለ ኣነ ቀዳምነት ኣለኒ እዞም በዛ ክልተ ጫፍ ዘለው ይፅበዩኒ ንዓይ ቀዳምነት ህቡኒ ማለት እዩ እዚ ከዓኒ ልክዕ ከምኡ እዞም ንኣሽቱ ፅርግያ ኩሉ ግዜ ፅበዩኒ ኣነ በዚ ተኺለ ይኸይድ እንተሃልየ ማለት እዩ ወይ በዚ ንኣሽቱ ኣብ ተሃልየ ኣነ ከዓ ነዚኦም በዚ ተኺሎም ዝኸዱ ቀዳምነት ህቦም ማለት እዩ ልክዕ እዚ ከምኡ እዩ ኩሉ እዚ ከምኡ ዓይነት እትዮም በታ ንእሽቶ ዝመፁ ኩሉ ግዜ ፅበዩኻ ማለት እዩ ንኸይድ ንቐፅል እዚኦም ኣጠንቀቕቲ እዮም ሳልሳይ ደረጃ ስርዑ ማለት እዩ እዚኣ ከዓ ትሪእዋ ዘለኹም ሕጊ የማን ራብዓይ ደረጃ ከዓ ይስርዑ ማለት እዩ ትሪእዎ ኣለኹም እዚኣ ማኪና በዚኣ ትመፅእ ኣላ ኣነ ሕጂ በዚ ይመፅእ እንተሃልየ ነዚኣ ቀዳምነት ሂባ ማለት እዩ እዚኣ ብየማን ትመፅእ ስለ ዘላ ኣነ ከዓ በዚ ብፀጋማ ስለ ዘሎ ኩሉ ግዜ ንየማን ሕጊ ይቐድም ማለት እዩ ቀዳምነት ክህባ ኣለኒ ኩሉ ግዜ ብየማን ዝመፀት ማለት እዩ እዚ ሕጂ ዝኾነ እቲ ናይ ምልክት ወይ ስቶፕ ገለመለ ብዚ ስለ ዘየሎ ኩሉ እዚ ሕጊ የማን ትጥቀም ማለት እዩ እዚ ዋላ ኣብዚ ትሪእዎ ዘለኹም ኩሉ እዚ ሕጊ የማን እዩ ሕጊ የማን ማለት ኩሉ ግዜ ብየማንካ ዝመፀ ብዚ ቀዳምነት ትህቦ ማለት እዩ ዝኾነ ምልክት ተዘይሃልዩ እዚ ራብዓይ ደረጃ ይስራዕ ማለት እዩ ራብዓይ ደረጃ ቀዳምነት ኣለዎ ንኸይድ ንቐፅል እዚኦም ንሪኦም ዘለና ከዓኒ ከልከልቲ ይበሃሉ ትሪእዎ ኣለኹም በዚ እዚኣ ብውሽጢ ዝወፃ መካይን ኣለዋ በዚ ግን ክትኣቱ ኣይፍቀድን እዩ ክትኣቱ ክልኩል እዩ እዚ ከዓኒ ክትኣቱ ክልኩል እዩ ዝወፃ ከዓኒ የለዋን ማለት እዚ ክልኩል እዩ ብሞተር ዝወራ መካይን ማለት እዩ ካብ ክልተ ጎማ ንላዕሊ ዘለዎን ኩለን ኣብዚ ከሃለኩም ነዚአን ሞተርን መካይንን ንኩለን ክልኩል እዩ ይብል ኣሎ ማለት እዩ ሳይክል ገለ ግን ክሃልፋ ከላየነ ሞተር ዘለወን 4 እግረን ክልኩል እየን ማለት እዩ እዚ ከዓ ልክዕ ከም ማለት እዩ ካብ ክልተ ጎማ ንላዕሊ ዘለዎን ሞተር ዝወራ ክልኩል ይብል ኣሎ እዚ ከዓኒ ልክዕ ከምኡ እዩ ኣብዚ ከዓኒ ተሰሓብቲ በዚ ክልኩል እዩ ማለት እዩ ንተሰሓብቲ መካይን እዚአን ኣብ ዘለዋ ትሪእዎ ኣለኹም በጣሕ ዓበይቲ ማኪና ከዓ ክልኩል ይብል ኣሎ እዚ ንትራክተር ክልኩል ይብል ኣሎ ሓደገኛ ንብረት ዝፀዓና እዚ ክልኩል ይብል ኣሎ እዚ ካልኣይ ደረጃ ሞፔድ ክልኩል እዩ እዚ ከዓ ከምኡ ማለት እዩ ቀዳማይ ደረጃ ሞፔድ ክልኩል እዩ ኣብዚ ከሃለኩም ብእንስሳ ዝሰሓብ ካሮሳ ገለመለ ማሽን ክልኩል ይብል ኣሎ ኣብዚ ከዓኒ ኣብ በረድ ዝሽርተታ ሞተስካፍ ገለመለ እዚ ክልኩል እዩ ኣብዚ ከዓኒ ልክዕ ፈረስ ምግላብ ክልኩል እዩ ንኣጋር ዝተኸልከለ እዩ ኣብዚ ከዓኒ ውሱን ንውሓት ናይቲ ኣብ ዘሎ ዝኾነ ናምበር ማለት እዩ ካብኡ ንላዕሊ ክልኩል እዩ ማለት እዩ ኣብዚ ከሃለኩም ናይ ብራኸ ማለት እዩ እዚ ትሪእዎ ዘለኹም ውሱን ብራኸ ኣለዎ ከምዚ ቢንቶ ወይ ገለ ዓይነት ካብቲ ዝተወሰነ ብራኸ ንላዕሊ ማኪና ከምኡ እንተኮይና ክልኩል እዩ ማለት እዩ ኣብዚ ከዓ ትሪእዋ ዘለኹም ንውሓት ናይዛ ማኪና ካብ 20 ሜትሮ ገለ ንላዕሊ ክልኩል እዩ እትብል ትኽእል ማለት እዩ እዚ ዝኾነ ናምበር ኣሎ ካብኡ ንላዕሊ ክልኩል እዩ ማለት እዩ ልክዕ እዚ ከዓ ንህለኩም ኣብዚ ናይ ተጎተቲ ክንደይ ሜትሮ ኣሎ ትናተን ፍልሊ ማለት እዩ ካብቲ ዝተወሰነ ሜትሮ ክልኩል እዩ ማለት እዩ እዚ ከዓኒ ዝኾነ ዝተፃዕነት ክልኩል እዩ ማለት እዩ
እዚ ኸኣኒ ንተሰሓብቲ ቁልቁል እዩ ከምኡ ማለት እዩ እዚ ኸኣኒ ቁልቁል እዩ ማለት እዩ እዚ ኸኣኒ ካብቲ ዘሎ ዓቐን ክብደት ንላዕሊ ቁልቁል እዩ ማለት እዩ እዚ ከዓ ከምኡ ከልከልቲኦም ዞም ኩሎም ኣብዚ ንሪኦ ዘለና ኸኣኒ ንፀጋም ምዕፃፍ ቁልቁል ይብል ኣሎ ኣብዚ ንየማን ምዕፃፍ ቁልቁል እዩ ኣብዚ ኸኣኒ በዝቲ ኸይልካ ክትከይድ ፀኒሕካ ዳይረክት ከምዚ ኢልካ ተዓጢፍካ ናብዚ ክትምለስ ቁልቁል ይብል ኣሎ ማለት እዩ እዚ ከምዚ ትኽኢልካ ንቕድሚት ከይድ ፀኒሕካ ኣብኣ ከለኻ ከምዚኣ ጌርካ ተዓፂፍካ ናብታ ነበርካያ ክትምለስ ቁልቁል ይብል ኣሎ ኣብዚ ኸኣኒ ምቅድዳም ቁልቁል ይብል ኣሎ ትሪእዎ ኣለኹም ኣብዚ ቁልቁል ይብል ኣሎ እዚ ኸኣኒ እቲ ቁልቁል ዝነበረ ኣብቂዕ ኣሎ ማለት እዩ እዚ ኣፍሪስዎ ኣሎ ኩሉ ኣብዚ ኸኣኒ ምቅድዳም ቁልቁል ይብል ኣሎ እዚአን ኖርማል ማኪና እያ እዚኣ ኸኣኒ ከምዚ ናይ ፅዕነት ማኪና ማለት ናይ ፅዕነት ማኪና ምቅዳም ቁልቁል ይብል ኣሎ እዚ ኣብዚ ኸኣኒ እቲ ቁልቁል ዝነበረ ተፈቒዱሎ ብል ኣሎ ናይ ፅዕነት ማኪና ክትቅድም ትኽእል እያ ማለት እዩ እዚ ኣብዚ ኸኣኒ ኣለኩም 30 ፍጥነት ይብል ኣሎ 30 ብሰዓት ማለት እዩ 30 ኪሎ ሜትር ኣብ ሰዓት ካብኡ ንላዕሊ ቁልቁል ይብል ኣሎ ልክዕ ከምኡ ማለት እዚ ኸኣኒ 40 ኪሎ ሜትር ኣብ ሰዓት 50 ኪሎ ሜትር ኣብ ሰዓት 60 70 80 90 100 110 120 ካብኡ ንላዕሊ ሓይሊ መሃብ ፍጥነት ቁልቁል ይብል ኣሎ ኣብዚ ግን እቲ ቁልቁል ዝነበረ ኸኣኒ ተሪፉሎ ብል ኣሎ 70 ነይሩ 70 ተሪፉሎ ካብኡ ንላዕሊ ክዝውርካ ማለት ፍቀደካ እዩ ንኸይድ እዚኦም ከዓ ንህለውኹም እዚኦም ከዓኒ ኣገደድቲ ይበሃሉ ማለት እዩ እዚኦም ተፀኒሖምና ኩሉ ግዜ ፈሎው ክንገብሮም ኣለና ማለት እዩ እዚ ትሪእዎ ዘለኹም ትኽኢልካ ንፀጋም ኪድ በዚ ይብል ኣሎ በዚ ትኽኢልካ ናብዚ ንየማን ማለት እዩ እዚ ትኽ ንቕድሚት ማለት እዩ ኣብዚ ዘሎ ንፀጋም ተዓፀፍ ይብል ኣሎ ኣብዚ ትሪእዎ ዘለኹም እዚ ኸኣኒ ንየማን ተዓፀፍ ይብል ኣሎ እዚ ኸኣኒ ንፀጋም ወይ ትኽኢልካ ኸይድ ይብል ኣሎ ኣብዚ ትኽኢልካ ኸይድ ወይ ንየማን ተዓፀፍ ይብል ኣሎ ኣብዚ ንፀጋም ወይ ንየማን ተዓፀፍ ይብል ኣሎ እዚ ኸኣኒ ንየማን ተዓፀፍ ይብል ኣሎ ኣብዚ ንፀጋም ክትዕፀፍ ትኽእልካ መገዲ ኣለካ ማለት እዩ እዚ እዚ ኸኣኒ ልክዕ ከምኡ ማለት እዩ ንፀጋም ወይ ንየማን ክትዕፀፍ ትኽእል ኣብዚ ኸኣኒ ክቢ እዚ ጁራ ኣሎ ብቂድማኻ ሰርክል ይብል ኣሎ ኣብዚ ኸኣኒ ንሳይክል ጥራይ ዝተፈቕደ ይብል ኣሎ ኣብዚ ንኣጋር ጥራይ ዝተፈቕደ እዚ ንሳይክልን ንኣጋርን ዝተፈቕደ ግን ኣብ ሓደ ቦታ እዚ ኸኣኒ መገዲ ኣጋርን ንሳይክልን ዝተፈቕደ ነናቶም መገዲ ከኣለዎም መገዲ ኣጋር በዚ ኣለዎም ናይ ሳይክል ከዓ በዚ ማለት እዩ እዚ ኸኣኒ ልክዕ ከምኡ ማለት እዩ ናይ ሳይክል በዚ ናይ ኣጋር በዚ ኣለዎም ኣብዚ ኸኣኒ ናይ ፈረስ ዘጋልቡ ጥራይ ማለት እዩ እዚኦም ከዓኒ ኣብ በረድ ገለ ዓይነት ስታይ ሞቶስካፍ ዓይነት ስታይ ማለት እዩ ንዕኦም ዘገድዶም ማለት እዩ ናቶም ጥራይ እዩ እዚ ኸኣኒ ናይ ባስ ጥራይ ማለት እዩ ኣገዳዲ እዚ ሕጂ ነዚ ገዳዲ ዝነበረ በዚ ኤክስ እንተገይሮምሉ እቲ ኣገዳዲ ዝነበረ ኣብቂዕሎ ኖርማል ኮይኑሎ ማለት እዩ እዚ ሕጂ ኣብዚ ኣገዳዲ ፀኒሑ ናይ ባስ ኣብዚ ኸኣኒ እቲ ናይ ባስ ኣገዳዲ ዝነበረ ኣብቂዕሎ ብል ኣሎ ኣብዚ ከዓ ናይ ሳይክል ዝነበረ ኣብቂዕሎ መገዲ ኣጋር ጥራይ ዝነበረ ኣብቂዕሎ ይብል ኣሎ እዚ ማለት እዩ ኩሉ እቲ ኣገዳዲ ዝነበረ ኣብዚ ኤክስ ኤክስ ገይሩ ኣፍሪስዎ ኣሎ ማለት እዩ ንኸይድ ንቐፅል ትሪእዎም ኣለኹም እዚኦም ከዓኒ ናይ ኣከባብያዊ ሓበሬታ ዝህቡኻ ማለት እዩ ሎካሊ ሴሪንግ መርከ ይበሃል በዚ ናይ ሽወደን እዚ ቀይሕ ትሪእዎ ዘለኹም እዚ ናይ ሕክምና ማለት እዩ እዚ ኣብ ዘላ ከዓኒ እዚኣ ናይ ፖስታ ማለት እዩ ፖስታ ብጥቓኻ ዘሎ እንዳ ፖስታ ሕብረካ እዚ ከዓኒ ሶስ ቴሌፎን ደው ኢልካ በዚ ዝኾነ ሓበሬታ ክትረክብ ትኽእል ኣብዚ ከዓኒ ኤፍኤም ይብለኩም ኣሎ 98.7 ናይ ኤፍኤም እዚ ናይ ሕክምና ከም ዝበልኩኹም ኣብዚ ከዓኒ ፋብሪካ ገለመለ ኣሎ ብለካ ኣሎ ኣብዚ ከዓኒ ናይ ትሬን ናይ ባቡር መገዲ ኣሎ ብላ ኣሎ ኣብዚ ከዓኒ ናይ ባስ ደው መበል ኣሎ ብላ ኣሎ ኣብዚ ከዓኒ ናይ ኣየርፕሌን ናይ ኣየር ቦታ ኣሎ ብላ ኣሎ ማለት እዩ ኣብዚ ከዓኒ ልክዕ ከምኡ ናይ ኣየር ቦታ ዝበራ ኣሎ
إذا أنا هم ناي أير بوتايو أبز لكم زناي مدفع تحوم مالتي خمزي زخون استقاط سألي قال من انت هاليزي بإيد كاغير تدفع له مالتي ناي مدفع تحوم مالتي لو أبز أنا شوبينج تقبر كلا خزي كمزي سوبر ماركت قال من اللي بتقابل أو اللي حبر له مالتي زي let us go نخيد أبز أنا لك حبرتي مجدي يبلا لستري وزلهم زي موتور فيك بعد بس عاد هاي واي مالتيو بتعمي العلف فطنة تزور له أبز أنا أي حجيرو أبكي علتي هاي واي يبلا له مالتي زي أنا موتور ترافيك ليد بعد بس عادي زي مئتي خات تزور أبزي حدا سينجل ترجع مالتيو نتصل ترجعي زخاني أبكي إلا تنصل ترجع ولا لا أبزي ناب عدي تقتل لها إبلا لزي أبزخاني تي عدي ودي لون بركات وصع الله بلا له أبزي مجد أجار الله بلا له مجد أجار أبكي إلا بلا له أبزي أبزخاني ناي مجد أجار مزورت راي كله أي أتوني أبزي بلا له أبزي إذا خاني مجد أجار جنا ملازم بري أبكي إلا سايكل مكاين كلا خاطو خلاين بزمالتيو أبزغاني سالسة فتنة بلالو مالتي زي كاب سالسة العالي أفكادنيو أبزغاني سالسة زنبرة بكي بلالو أبزي حمسة بلالو هجي 7-8 نبرة ناب حمسة وريدلو مالتي زي سرقيا زعريو غلز تقوملو مالتي كم زتخوينو خاني إذا حمسة نبرة أبكي إلو بتقدم حجز نبرة بوت زور مالتي أبزغان لكم كلتا سرقيا زنبرة بزن أب حدا يصنبور له بلالو أبزغاني نصقام زخيد حنتي نصل صرغيا لا بلالو بزخاني تخيل نقيدمي زخيد صرغيا لا بلالو ازي نقيدميت مملسي مالتي نقيدمي زقصل صرغيا يكون اب ستوب غبرالو نقيدميت كقصلك ايكلني ግን كيتكا قرب كتملس تخيل خاناي مملسي مالتي ابزخا ايمي بلالو ميت بليس مرخب مالتي زمرخبي صبيب صرغيا انتهاليو أو تسبيخا نتزمت زلو تحلفو مالتي وين سخاني بوتا انتهاليو تسقيعو يحلفكا مالتي ناي متصبي بتصبي بوتا زبي زبهال كأن نص باركيرينغ مالتي بزي كفليت مالتي جن حنتي ملكت علات جبرلا حج وسوني خلت ساعات قالك تقبر تخلاب زي مالتي وي 4 ساعات 5 ساعات اقول له ملكت إذا خاني ناي كبابي مع الشاقي دو مبالي زي هجي تريو الله خمزيا أبزا مع خلاء تريك سلزلاتا زيا ناي باركرين يكونت النورمال دو مباليت نقرب دقايق مالتيو زغاني أبكي لهم وي بلالو أبزي ناي باس مقدي بلالو زي ناي تاكسي بلالو أبزغاني كاميرا لو أبكي مخا ناي كاميرا زحبر مالديو أبزي كفيلكا زخيد بنتو ويقال مالت خمز دوب عينت أبزغاني بنتو نهلكم إزغاني الصوص جي أبزي كتعرف وي تدخيم كاز وانا استايت تقبر تخلا ماكينة تعرف هذا باركيرين قبرا إزغاني كمزيناي كاو حدقا موصي استايو إزغاني خم عينت مالتي نخيت أبزغاني لكم زيون كأن ناي توريست حبرتي مالتي እዚኦም ከዓ ትሪእዎም ዘለኹም ኢፊራ ብላሉ ሕጂ ልክዕ ኣብ ኢፊራ ኣብ ሃይወይ ኣለኹ ማለት እዩ እዚ ናይ ልዑል ፍጥነት 110 ዝዝወሮ ቦታ ኣብኡ ኣለኹ ማለት እዩ እዚ ኢፊራ ከዓ ከምዚ ሽራጥ ሽራጥ ነጥቢ ከምዚ እንተሃልይዎ ናብዚ ኢፊራ ይኸይድ ኣለኹ ኣብ መገዲ ኣለኹ ማለት እዩ እዚ ይሕብረኒ ተኻቢሉ ናብዚ ይወስደኒ ማለት እዩ እዚ ከዓ ልክዕ ከምኡ ኣብዚ እንተሃልየ በዚ ሽራጥ ሽራጥ ናብዚ 58 ዝብል ፅርግያ እዚ ናብ ንኣሽቱ ከተማታት ክትዕፀፍ ከለኻ ገለ ትጥቀመሉ ማለት እዩ እዚ በዚ ቢለ ናብኡ ይኸይድ ኣለኹ ማለት እዩ ናይ ከምኡ ዝሕብር ሓበርቲ መኣዝን ማለት እዮም እዚኦም let us go ኣብዚ ከዓ ልክዕ ሓበርቲ መገዲ ኣለኩም ኣልመን ቬግ ብላለ እዚ ከም ዝበልኩኹም ናብ ንኣሽቱ ከተማታት ገለ ክወስድ ዝኽእል ማለት እዩ እዚ ሞተር ቬግ ዝብል ዘሎ ከዓኒ ምትሪኦ ዘለኹም ግሪን ሕብሪ እዩ ዘለዎ እዚ ከዓ ናይ ልዑል ፍጥነት 110 ገለ ዝዝውረሉ ማለት እዩ እዚ ኢንሺልድ ቬግ ዝብል ዘሎ ከዓ እዚ ከምዚ ናይ
ፕራይቬት ንእሽቲ ገጠራት ወይ ዓዲ ገለ ዝወስድ እዩ ማለት ፅብብ ዝበለ ፅርግያ እዩ እዚ ኢንሬትኒንግ ሎካል ሞል ዝብል እዚ ከዓኒ ኣብ ውሽጢ ከተማ ከምዚ ናይ ጎደና ኣስማት በዚ ዝፅሓፍ ማለት እዩ እዚ ናይ ዝኾነ ከምዚ ሕክምና ድዩ ካልእ ሱፐርማርኬት ትካላት ኣብ ውሽጢ ከተማ በዚ ናይ ጎደና ኣስማት በዚ ትረኽቦ ማለት እዩ እዚ ከዓኒ ብራውን ሕብሪ ትሪኦ ዘለኹም እዚ ናይ ቱሪስት ምልክት ማለት እዩ እዚ ኣብ ዘላ ከዓኒ እዚ ኦራንጅ ወይ ብቀይሕ ገለ ስታይ ዝገብር ፅርግያ ዝዕርዩ ገለ እንተሃልዮም ንግዚኡ ከምዚ ምልክት ትገብሩልካ ማለት እዩ ሕጂ ዝዕርዩ እንተሃልዮም በዚ ኣብ ካልእ ፅርግያ ጠውዮም ናብታ ትኸዳ ነበርካ ፅርግያ ተኳሊልካ ከም ትምለስ በዚ ሓበሬታ እዚ ይሕብሩካ ማለት እዩ እዚ ከምኡ እዩ ለታስ ጎ ኣብዚ ከዓ ንህለኩም እዚኣ ትሪእዋ ዘለኹም እዚኣ ትኽኢልካ ትኸይድ ማለት እዩ ትኽኢልካ በዚኣ እንተኸይድካ እዚ 80 ኪሎ ሜትር ተሪፍካ ኣሎ ንየብለ ይብል ኣሎ ኣብዚኣ ከዓኒ ንፀጋም ትዕፀፍ 272 ንቦልነስ ተሪፍ ክትኣቱ 272 ኪሎ ሜትር ተሪፍካ ኣሎ ንቦልነስ ይብል ኣሎ እዚ ከዓኒ እዚኣ ኣብዚ ንህልሐኩም ሕጂ 500 ሜትሮ ተሪፍካ ኣሎ ንፎርስ ባካ ይብል ኣሎ ኣብዚ ተደጊማ ኣላ እዚኣ ማለት እዩ እዚኣ ከም ዝበልኩኹም 272 ንቦልነስ ማለት እዩ እዚኣ ከዓኒ እዚኣ ቀዳመይቲ ኣብዛ ካልኣይቲ ንፀጋም ትዕፀፍ ማለት እዩ ብድሕሪኡ 272 ኪሎ ሜትር ከድካ ነዚኣ ትረኽባ ማለት እዩ እዚ ከዓ ልክዕ ንሃለኩም ከምኡ በዚኣ ትኽኢልካ ከድካ ንየማን ተተዓፂፍካ ሊንደስበርግ ትረኽባ ትኽኢልካ ከድካ ከዓኒ 60 ኪሎ ሜትር እንተኸድካ ፋሉን ትረኽባ ማለት እዩ ኣብዚ ንሃለኩም እዚ ናይ ሳይክል ዝብል ኣሎ እዚ ኩምላ 5 ኪሎ ሜትር ተሪፉካ ኣሎ እዚ ሃጋ ከዓኒ 0.2 ኪሎ ሜትር ተሪፉካ ኣሎ ብላ ኣሎ 200 ሜትሮ ማለት እዩ ሰንትሩም ናይ ሳይክል ገለ ከዓኒ ብዚ ንሃለኩም ምልክት ንኸይድ ንቐፅል ኦኬ እዚኦም ከዓ ሓበርቲ እዮም ትሪእዎ ዘለኹም ኣብዚ ክልተ ፅርግያ ንቅድሚት ይብል ኣሎ እዚኣ ነዚኣ ንቅድሚት ዝኸዳ እነ ሕጂ ኣብዚኣ ትጭንፈር ኣላ ሰለስተ ይኮናተን ፅርግያ ማለት እዩ ኣብዚኣ ክልተ ዝነበራ በዚኣ ሰለስተ ይኮና ማለት እዩ ብዝኸ ንኸይድ እዚኣ ከዓኒ ሓንቲ ፅርግያ በዚ ትኸይድ ነበረት ተጨናፊራ ክልተ ፅርግያ ኮይነን ኣለዋ ማለት እዩ ብዚ ንኸይድ ኣብዚ ከዓኒ ሓንቲ ፅርግያ ቢኖው በዚ ትመፅእ ኣላ ናብዚ በዚ እዚኣ ትኸይድ ነበረት ከዓኒ ናብ ክልተ ተጨናፊራ ኣላ ብለና ኣሎ እዚኣ ከዓኒ ሓንቲ ፅርግያ ንቅድሚት ክልተ ፅርግያ ንቅድሚት ዝኸዳ ዝነበራ እዚአን ከዓኒ ኣብ ሓንቲ ጠርኒፈን ኣለዋ ብላ ኣሎ ኣብዚ ከዓኒ ክልተ ፅርግያ ንቅድሚት ትኸይድ ኣሎ እዚኣ ሓንቲ ከዓኒ ንድሕሪት ትምለስ ኣብዚ ከምኡ ሓንቲ ፅርግያ ንቅድሚት ትኸይድ ዘን ክልተ ከዓኒ ነጀው ዝምለስ ኣለዋ ኣብዚ ትሪእዎ ኣለኹም እዚኣ ሓንቲ ጨንፈር በዚ ትፅምበር ኣላ ይብል ኣሎ እዚ ክልተ ፅርግያ ንቅድሚት ዝኸዳ ከምኡ ማለት እዩ እዚ ኣብዚኣ ትሪእዎን ዘለኹም እዚ ሕጂ እዚኣ ከዓኒ ሓንቲ ንቅድሚት በዚ ትኸይድ ኣላ ኣብዛ ማእኸል ዘላ ስታይ ትሪእዎ ኣለኹም ዜብራ ዓይነት እዚኣ ከዓኒ በዚ ትመፅእ ኣላ ሕጂ በዚ ክትከይድ ከለኻ ነዚ ዜብራ እዚ ብጠቕላላ ኤሌክትሪክ ከይትሕዝ ክትጥንቀቕ ኣለካ እዚ ኣይፍቀድን እዩ ኣብዚ ምዃን ማለት እዩ ናብዚ ክትቀርብ የብልካን ማለት እዩ ሓፈሻዊ ዝኽሉ ከምኡታት ትመስል ማለት እዩ ንኸይድ ንቐፅል ኣብዚ ከዓ ንህለኩም ኣገዳሲ ነገር እዚ ሃይወይ እዩ እቲ ክንሪኦ ፀናሕና 110 ኪሎ ሜትር ገለ ምለ ትኸዶ ማለት እዩ ሕጂ ንህለኩም ኩሉ ግዜ ክልተ ፅርግያ እዩ ዘሎ ሃይወይ ማለት እዩ ናብዚ ክትከይድ ከለኻ ሓደ ክልተ ፅርግያ ኣሎ በዚ ከዓ ተፀምባር ኣሎ ማለት እዩ ሕጂ በዚ ክትከይድ ከለኻ ኩሉ ግዜ እዚኣ ናይ የማን እዚኣ ትሪእዋ ዘለኹም እዚኣ ዞባ ሰላም እያ እዚኣ እዚ ከዓኒ ናይ መሕለፊ በቃ ናይ መንሃሪ እዚ ዝተሃወኹ በዚ ይኸዱ ማለት እዩ እዚኦም በዚኣ ዝመውፁ ከዓ ኩሉ ግዜ ናብዚ ሃይወይ ክትኣቱ ከለኻ ናብዚ ልዑል ፍጥነት ዘለዎ በዚ ብልክዕ ከምቲ ንዓኻ ክመሳሰሉ ስለ ዘለዎም ፅርግያ ናይ 110 ስለ ዝኾነ 110 ንሂሮም እዮም በዚ ዝኣትዉ በዚ ንሂሮም ክኣቱ ከለዉ ንስኻ በዚ ክትከይድ ከለኻ ክትሪኦም ክትክእል ኣለካ ንዕኦም ጎየኻ ከይድካ ክትሓልፍ ትኽእል እንትኾንካ ድሒሮም እንተሃልዮም ፅቡቕ ወይ በዚ ፀጋም ዚ ነፃ እንተሃልዩ ናብዚ ትእለየሎም ማለት እዩ ማዚ ፅርግያ እዚ ትሪእዎ ኣለኹም በዚ መፅኡ ኣብዚ ስለ ዝውዳእ
ኣብዚ ንስኻ በዚ ትኽእልካ እንትኸይድካ ኣብዚ ክትሓንቆም ኢኻ ማለት እዩ። እዚ ሓደጋ ከጋጥመካ ኩሉ ግዜ በዚ ነዚኦም ተፀንበርቲ ቀዳምነት ክንህቦም ኣለና ማለት እዩ። ክንተሓላለ ኣለና ንሶም ብናህሪ እዮም ዝመፁ በዚ እቲ ኣብዚ ዘሎ ንሱ እዩ ክቆፃፀሮም ክሓልየሎም ዘለዎ ማለት እዩ። ብናህሪ በዚ ይመፁ እንተሃልዮም ክሓልፉካ ዝኽእሉ እንተኮይኖም ንስኻ በዚ እሞ ከዓ በዚ ፀጋም መካይን እንተሃልየን ንስኻ ኣብዚ ፍጥነትካ ኣዝሒልካ ቀሲልካ ንዕኦም ትሕልፎም ወይ ንስኻ እኩል ፍጥነት ተሃልዩካ ንሶም ቀሲሎም ይኣትዉ እንተሃልዮም በዚ ቀዲምካ ንስኻ እዚ ቦታ ትኸፍተሎም ትሓልፍ ማለት እዩ። ንሶም ከዓ በዚ ይኣትዉ። እዚኣ ብጣዕሚ ኣገዳሲት እያ። እዚኣ ሃይወይ ምትሕልላይ ሓያል ምትሕልላይ ተድልያ ማለት እዩ። ለጣዝጎ እጅኻ ኣብ ክቢ ክንኣቱ ክቢ ዝጁራ ማለት ትሪእዎ ዘለኹም ኩሉ ግዜ ብዚኣ ሕጂ በዚኣ ክንኣቱ ከለና ብዚኣ ክልተ ኣለዋ እዚኣን ፀጋምን የማንን ማለት እዩ። ሕጂ ኣነ በዚኣ ትኺለ ንየማን ክዕፀፍ እንተኮይነ በዚ ንየማን ኣብዚኣ መፅየ ምልክት ይገብር ንየማን ቀዲመ ይርኢ በዚ ብፀጋሚ በዚ መፁ እንተሃልዮም ኩሉ ግዜ ቀዳምነት ህቦም ኣብዚ ሮንዴል ኣብዚ ክመፅእ ከለኹ ብፀጋመይ ንዝመፅእ ኩሉ ግዜ ቀዳማይ ይህቦ ኣብዚኣ ምልክት ገይረ ፅበዮ ማለት እዩ። ኩሉ ነፃ ምስ ኮነ በዚኣ ኣቢለ ወፅእ ትኽኢለ በዚ ክኸይድ እንተኮይነ ከዓኒ ምልክት ኣይገብርኒ ኣብዚኣ ጥራይ ኮፍ ኣብዚኣ ደው ኢለ በዚ ዘሎ ማኪና ዝኣቱ በፀጋም ከይህሉ ይርኢ ድሒሩ በዚኣ ትኽኢለ መፅየ በዚኣ ኣብዚኣ ምስ በፃሕኩ ነዚ በዚ ዘሎ መታን ክሕብሮ ኣብዚኣ ምልክት ይገብር ናይ የማን ፍራቻ መውፅእ ገይረ በዚኣ ወፅእ ማለት እዩ። በዚ ዘሎ ከዓ ይርዳእኒ ይሕብሮ ኣለኹ ማለት እዩ። እዚኣ ፍራቻ ገይረ ይኸይድ ሕጂ በዚ ብኢለ ከምዚ ኢለ ብሳልሳይ ወይ በዚ ካልኣይ በዚ ሕጂ እዚ ቀዳማይ በዚ ካልኣይ በዚ ሳልሳይ መውፅእ በዚ ራብዓይ ከዓ በዚ ተኻሊልካ በዚ መምለሲ ማለት እዩ። ሕጂ በዚ ብሳልሳይ ክወፅእ እንተኮይነ ኣነ ኣብዚኣ ይመፅእ ማለት እዩ። ኩሉ ግዜ በዚ ናብ ዝሮኔል ክቐርብ ከለኹ መስመር ናተይ ሒዘ ክመፅእ ኣለኒ ካፈለማ ማለት እዩ። ናበይ ክኸይድ ምዃነይ ክውስን ኣለኒ። በዚኣ ተኺለ መፅእ ኣብዚኣ ደው ይብል ማለት እዩ። ብፀጋም ዝኣቱ ዝኾነ እንተዘይሃልዩ በዚኣ ተኺለ መፅየ ኣብዚኣ ይመፅእ። ኣብዚኣ ምስ መፀ ክሽዑ ነዚ በዚ ዝኣቱ ዘሎ ምልክት ትገብሮ ፍራቻ ይወፅእ ከም ዘለኹ በዚኣ ክሕብሮ ክኽእል ኣለኒ እንተዘይሓቢረዮ ከምዚ ዝኳለል በዚ ናብ ዝመፅእ ክመስሎ እዩ ከኣቱ ሓደጋ ክንገብር ኢና ማለት እዩ። ብዚኣ ምስ በፃኹ ይሕብሮ በዚኣ ኣቢለ ወፅእ ናብዚ ሓደ እንተኮይነ ግን ናብዚ ተኮይነ ትኽኢለ በዚኣ ኣትየ ከምዚኣ ኢለ ዝኾነ ፍራቻ ናይ ፀጋም ጠዊቐ መፅእ በዚኣ ኣብዚኣ ምስ በፃሕኩ ሽዑ ፍራቻ ይገብረሉ ንዝበዝ ዘሎ ማለት እዩ። በዚ ትኽኢለ መፅየ በዚኣ ይወፅእ ማለት እዩ። ትኽኢለ በዚኣ ወፅየ ይምለስ ማለት እዩ። ናይ ሮንዴል እዚኣ ትመስል ሕፅር ዝበለ ማለት እዩ። እዚኣ ከዓ ልክዕ ከምኡ ማለት እዩ። ከምዚኣ ክሕብረኩም ፀናሕ ኮያ ትሪእዎ ኣለኹም ብስእሊ መሰረት ማለት እዩ። በዚ ንየማን ክዕፀፍ እንተኮይነ ኣብዚኣ ኮይነ ምልክት ይገብር እዚ ትሪእዎ ኣለኹም ምልክት ፍራቻ ማለት እዩ ንየማን በዚ ትኽኢለ ክወፅእ እንተኮይነ ከዓኒ በዚኣ ትኽኢለ መፅየ ኣብዚኣ ምስ በፃሕኩ ፍራቻ ይገብር በዚ ናብ ዝተኮይነ ከዓኒ በዚኣ ምስ በፃሕኩ ነዚ ፍራቻ ይገብር የጠንቅቆ በዚኣ ኣትየ ልክዕ በኣ ክምለስ እንተኮይነ ከምዚኣ ኢለ ከዓኒ ኣብዚኣ ምስ በፃሕኩ ፍራቻ ገብረሉ በዚ ዘሎ ጠንቂቐ በኣ ይምለስ ማለት እዩ። ለጣስገው እዚኦም ትሪእዎም ዘለኹም ከዓ ብጣዕሚ ኣገደስቲ እዮም ኣብ ትራፊክ ማለት እዩ። እዚኣ ቀዳመይቲ እዚኣ ኣነ ሕጂ በዚ ይኸይድ ኣለኹ ቀዳምነት ኣለኒ ማለት እዚ በዚ ቀይሕ ዘሎ ንዓይ ቀዳምነት ይህበኒ ማለት እዩ። ቀይሕ እንተኮይኑ ኩሉ ግዜ ተጠንቀቂ ማለት እዩ። ኣነ ሓደጋ ኣለኹ ነቶም ካልእ ቀዳምነት ክህቦም ኣለኒ ማለት እዩ። እዚ ከዓኒ ከም ይሓበርኩምን እያ እዚ እቲ ቀዳምነት እዚኣ ሕጂ ቀዳምነት ኣለኒ ብፅርግያ ማለት እዚኣ እንተሃልያ እቲ ፅርግያ ናተ እዩ በቲ ንኣሽቱ ጨንፈር ፅርግያ ዝመፁ እንተሃልዮም ደው ኢሎም እዮም ዝሕልፉኒ ማለት እዩ። ከምዚኣ ነራ ከምዚኣ እንተተቀይራ ግን ላሊኻ ኢኻ ትሓልፎ ናትካ ፅርግያ ኣይኮነን ኩሉ ግዜ ሕጊ የማን ማለት እዩ። ከምዚ እንተዘይልዩ ኣብ ፅርግያኻ ከምዚ ዝነበረ ናተይ ፅርግያ ዝነበረ ከምዚ ክሪስ እንተገይረ መዚ እቲ ሕጊ የማን እዩ ማለት እዩ ዝኽተል። እዚ ከዓ መገዲ ኣጋር እዩ ከም ዝሓበሩ እዚ ከዓኒ ያ በዚ ምእታው ኣይፍቀድን እዩ ይብል ኣሎ። በዚ ግን
ክወፅእ ክእል ይብላለ ማለት እዩ እዚ ስቶፕ እዩ ስቶፕ ኩሉ ግዜ ስቶፕ እንተኮይና እዚ ቅርፅታት ናይ ስቶፕ በዚ ክንፈልጦ ንክእል ኢና እንጂ ሓደ ግዜ ኣብ ፈተና ናይ ቲዮሪ እዚ ገጽ ዝቀይሕ ዘይብል በት ግምጣሉ የምፅልካ ብምንታይ ትፈልጦ በዚ ቅርፁ ዝቅርፁ ትሪእዎ ኣለኹም እዚ አንጎላ በይ ዘሎ በዚ ስቶፕ ምዃኑ ትፈልጦ ማለት እዩ ስቶፕ ምልክት ኢልካ ከዓ ትምልሶ እዚ ናይ መጠንቀቕታ እዩ ያ ዝኾነ ቀዳምነት ሃብ ዝብል ማለት እዩ እዚ ከዓ ናይ መገዲ ሳይክል እዩ ያ እዚ መንገዲ ኣጋር ከም ዝሓበርኩኩም ሕጂ ብዝንህለኩም እዚ ናይ ፓርኬሪንግ ማኪና ክትዕሽግ ከለኻ እዚያ ሕጂ ብዕለት ትሪኦ ማለት እዩ እዚ 1 3 5 7 ንክልተ ዘይምቀል እንተኮይኑ በዚ ፓርኬሪንግ ትገብራ ንክልተ ዝምቀል ዕለት ኮይኑ ዕለት 2 ዕለት 4 ዕለት 6 ገለ እንተኮይኑ ከዓ በዚ ታሕቲ ትገብራ ማለት እዩ እዚ ከዓ ልክዕ ናይ ከባቢ ፓርኬሪንግ ማለት እዩ ናይ ሓደ ኣከባቢ ፍሉይ ኣከባቢ እዚ ከዓኒ ከምኡ ማለት እዩ ከምኡ ትገብር እዚኣ ፒ ትብል ኣብዚኣ ትሪእዋ ዘለኹም ከዓኒ ፒ እዚ ነፃ ፓርኬሪንግ ማለት እዩ 10 ደቂቕ ከዓኒ ፓርኬሪንግ ክትገብር ፍቀደካ ማለት እዩ እዚ ካብ ሰዓት 2 ክሳብ 18 ይብል ኣሎ እዚ ካብ ሶኒ ክሳብ ዓርቢ ማለት እዩ እዚ ኣብ ሓፁር ኣትዩ ዘሎ ከዓኒ ቀዳመ ሰንበት ማለት እዩ ወይ ካልእ በዓላት ገለ እንተሃልዩ ኣብ ሓፁር ይኣቱ ማለት እዩ እዚ ኣብዚ ከዓ ንህለኩም ፒ ትብል እዚኣ ከዓ 10 ደቂቕ ትብል ኣላ ቦኢንደ ገለ ብል ኣሎ እዚ ከዓኒ ፓርኬሪንግ ትገብር ኣይፍቀደካን እዩ ደው ክትብል 10 ደቂቕ ግን ፍቀደካ ይብል ኣሎ ማለት እዩ ትሪእዎ ኣለኹም ምልክት ማለት እዩ let us go ያ እዚኣ እቲያ ናይ ፓርኬሪንግ ክትገብር ከለኻ እዚኣ ምልክት ትገብር ማለት እዩ ትሪእዎ ኣለኹም ሰዓት 10 ይብል ኣሎ ሰዓት ክንደይ ኣሎ ርኢኻ ነዚ ይዘውር እዩ ኣብዚ ተዋሃዳ ማለት እዩ ሰዓት 10 ትገብራ ወይ ፋዱስ እንተሃልዩ ከዓኒ ፋዱስ ትገብራ ሕጂ ካብታ ሰዓት ዝገበርካላ 2 ሰዓት ክትቆፅር ማለት እዩ ትሪእዎ ኣለኹም ኣብዚ እዚኣ ግድን ክትህልወካ ኣለዋ ማኪናኻ 2 ሰዓት ፓርኬሪንግ ክትገብር እዩ ዝፍቀደካ ይብል ኣሎ ኣብዚ ካብ ሰዓት 8 ክሳብ ሰዓት 18 እዩ እዚ ካብ ሶኒ ክሳብ ዓርቢ ማለት እዩ ኣብዚ ታሕቲ ከዓ ካብ ሰዓት 8 ክሳብ ሰዓት 15 ክሳብ ሰዓት 3 ማለት እዩ ኣብ ቀዳምን ሰንበትን እንተኮይኑ እቲ ካልእ ስታይ ፍሪ ማለት እዩ ወላ ሓንቲ የድልየካን እዩ እዚ ከዓኒ 2 ሰዓት ካብ ሰዓት 8 ክሳብ ሰዓት 5 ክሳብ 17 ማለት እዩ እዚ ከዓኒ ቀዳመ ሰንበት ገለ ዝብል የብሉን ቀፃሊ ማለት እዩ ኩሉ ግዜ ከምኡ እዩ ማለት እዩ እዚ ከዓኒ let us go ልክዕ እዚ ከዓኒ ከምኡ ማለት እዩ ፒ ኢሉ 4 ሰዓት ካብ ሰዓት 7 ሰዓት 14 ይብል ኣሎ ያ ከምዝገለፅኩልኩም እዚ እዚኣ ግን ብጣዕሚ ገዳሲ እዚኣ ክትህልወካ ክትክእል ኣለዋ ማኪናኻ ፓርኬሪንግ ክትገብር ከለኻ እዚኣ እንተዘይብልካ ክትቅፃዕካ ማለት እዩ ወይ ፓርኬሪንግ ክትገብር ኣይትኽእልን ኢኻ let us go ናይ ሎማዓንቲ መደበይ እዚ ይመስል ማለት እዩ ሎማዓንቲ እቲ ናይ ትራፊክ ሕግታት ከመይ ይመስል ኣብ ትራፊክ እቲ ስእልታት ምልክታት የቁርብ ትንክፍ ኣቢለልኩም ሕጂ ከምዚ ጌርካ ክትሕዞ ገለ ቁርብ ክብድ ኢሉ ምስል ቻዋት ገለ ክህሉ ስለ ዝኽእል ኣነ ነዚ ኣርእየኩም ዘለኹ ሕጂ ፅቡቅ ገይሩ መታን ክርዳእኩም ኩሉ ክበርሃልኩም ብግብሪ ማኪና እንዳዘወርኩ ኣብ ሮንዴል ኣብዚ ጁራ ከመይ ጌርካ ትዝውር እቲ ምልክታት ከመይ ትጥቀመሉ ከመይ እዩ ገለ ኩሉ ሓደ ብሓደ ከርእየኩም እየ ማለት እዩ እዚ ግን ሓፈሻዊ ብዛዕባ ትራፊክ መረዳእታ ክህልወኩም ስለ ዘለዎ ከምዚ ገይረ ቁርብ እቲ ስእልታት ካብ ጎግል ካብ ገለ ኣምፂኤ ከረዳእኩም ፈቲና ማለት እዩ ኣይ ሆፕ ቁርብ ተረዲእኩም ክኸውን ብዝያዳ ግን ኣብቲ ዝመፅእ ዘሎ መደባተይ ኩሉ ሓደ ብሓደ እቲ ናይ ትራፊክ ሕግታት ከመይ ይሰርሕ ብግብሪ ከርእየኩም እየ ማለት እዩ ናይ ሎማዓንቲ ኣብዚ ወዲእ ኣለኹ መደበይ ሓዊኹም ሲሞን ካብ ዳዕሪ 5 ሜድያ ኣብ ዝሓፀረ ግዜ ብግብሪ ክንራኸብ ኢና ማለት እዩ ላይቭ እንዳወፃኸ ኣብ ፌስቡክ ገለ ከርእየኩም እየ ማለት ሕጊ ኩሉ ከላልየኩም እየ
كاباكم زدلة شير سبسكرايب هناصر إيتو كومنت أيتبقى ولا دعر حمشت ميديا متان كتعبي كنمها هار مالتيو بزترفة رحس حدش عمت السلام عمت أصانت تخون لنا نقول لهم تخطتلت مدبي كل خرنعت عالم زلهم تطعمي مني لكم كسب أبقى أسأل بخال فيديوز مسأكم سسنايو تشاو تشاو باي باي